መዝሙር ዳዊት ምዕራፍ 57። ወኣምላኽ መሓረኒ፣ ነፍሰይ ኣባኻ ተዕቁብ ኣላ እሞ መሓረኒ። እቲ መዓት ክሳዕ ዝሓልፍ ኣብ ጽላል ኣኽናፍካ ተጸጊዐ እኔኹ። ናብ ልዑል ኣምላኽ፣ ናብቲ ዝፍጽመለይ ኣምላኽ እእዊ ኣለኹ። ንሱ እቲ ወሓጥየይ ኪጸርፈኒ ኸሎ ካብ ሰማይ ልኢኹ ኸድሕነኒ እዩ። ጸግኡን ሓቁን ኪልእኽ እዩ። ነፍሰይ ኣብ ማእከል ኣናብስ እያ፣ ኣብ ማእከል እቶም ሓዊ ዝተፍኡ፣ ኣብ ማእከል እቶም ኣስናኖም ኲናትን ፍላጻን መላሕሶም ከኣ ስሑል ሰይፊ ዝኾነ ሰባት እድቅስ ኣለኹ። ወኣምላኽ ኣብ ልዕሊ ሰማያት ልዕል በል፣ ክብርኻ ኣብ ልዕሊ ኹሉ ምድሪ ይኹን። ንስጉምተይ መጻወድያ ኣጻወዱለይ። ነፍሰይ ጎበጠት፣ ኣብ ቅድመይ ጉድጓድ ኳዓቱ፣ ኣብኡ እውን ወደቑ። ልበይ ኣንቂዱ ወኣምላኽ፣ ልበይ ኣንቂዱ ክዝምርን ከመስግንን እየ። ክብረየ ንቕሒ፣ በገናን መሰንቆን ንቕሑ፣ ንወጋሕታ ኸንቅሓ እየ። ጐይታየ፣ ኣብ ማእከል ኣህዛብ ከመስግነካ፣ ኣብ ማእከል ህዝብታት ክዝምረልካ እየ። ሳህልኻ ክሳዕ ሰማያት ዓብዩ፣ ሓቅኻ እውን ክሳዕ ደመናታት እዩ እሞ፣ ወኣምላኽ ኣብ ልዕሊ ሰማያት ልዕል በል፣ ክብርኻ ኣብ ልዕሊ ኹሉ ምድሪ ይኹን።